ኢየሱስ ክርስቶስ ጎይታ እዩ። ስለዚ ሎሚ እንታይ ክንርኢ ኢና መስለኩም? ሓይሊ ኣምላኽ ዝብል ንእሸይ ተዛሪበ ምስ ቃል ኣምላኽ ኣተሓሒዘ ግን ክዛረበ ማለት እዩ። እግዚኣብሔር ብቃሉ ዝገልጾ ሓይሊ፣ እግዚኣብሔር መንነቱ፣ እግዚኣብሔር መን እዩ ንዝብል ብዝተቐልዐ ንጹር ብዝኾነ እንረኽቦ ኣብ ቃሉ ኢና። ቅዋሙ ኸነንብብ ኮልና፣ ቃሉ ኸነንብብ ኮልና፣ ንቃሉ ክንሰምዖ ከለና፣ ንቃሉ ክንመሃሮ ከለና፣ ብፍላይ ድማ ኮፍ ኢልና ክንመሃር ከለና እንታይ ንመሃር ተደኣልና? መንነት ናይ ኣምላኽ፣ መንነት ናይቲ ስዒብናዮን ብኡ ኣሚንናን ዘለና ጎይታ ብልክዕ ይርድኣና እሞ ናይ መን ሰዓብቲ ከም ዝኾንና ተረዲእና፣ ምስዓብና ጥራይ ኣይኮነን ኣሰዓዕባና፣ ኩሉ ነገራትና እንዳተቐየረ እዩ ዝኸይድ። ብመጠን እቲ ንኣምላኽ ዝፈለጥናዮ ኢና ፍርሓት ኣምላኽ ኣብ ህይወትና ዝመጽእ። ንኣምላኽ ብዝፈራሕናዮ መጠን ድማ ዘፍርሓና ካብ ህይወትና እንዳረሓቐ፣ እንዳተቐንጠጠ፣ እንዳሃደመ ይኸይድ ማለት እዩ። ስለዚ ንኣምላኽ ምፍራሕ ምስጢር ቀጻልነት ህይወት ናይ ክርስትና እዩ ማለት እዩ። ንኣምላኽ ምፍራሕ ናይ ኩሉ ጥበብ መጀመርታ እዩ። ስለዚ ንኽንቅጽል ዝገብረና፣ ሓይሊ ዘለዎም ሰባት ዝገብረና፣ መንፈሳውያን ኮይንና ንኽንቅጽል ዝገብረና፣ ኪነቲ ብዓለማዊ ዝኾነ ነገር ኣብ ኣእምሮና ዝኣከብናዮ ኩሉ ፍልጠት ሓለፍ ዝበለ፣ ንኣምላኽ ድማ ልክዕ መንነቱ ዘፍልጠናን ዘነጸረልናን ቃሉ እዩ። ምስ ቃሉ ብዝተዛመድናዮ መጠን፣ ምስ ቃሉ ብዝተተሓዝናዮ መጠን፣ ሓይሊ ኣምላኽ ኣብ ህይወትና እንዳዓበየ፣ ህይወትና እንዳነጸረ፣ የዒንትና እንዳተኸፍተ፣ ሓይልና እንዳበርትዐ ይኸይድ ማለት እዩ። እግዚኣብሔር ይመስገን። ንዓና ጥራይ ኣይኮነን፣ ኣብዚ ኮፍ ኢልና ዘለና ንርእስና ክንከውን ኣይኮንናን። ነቶም ኣብ ጸልማት ዘለዉ ናብ ብርሃን ምእንቲ ክንጽውዕ ኢና ብርሃን በሪህልና ዘሎ። ስለዚ ኣብዚ ኮለና ዝደብዘዘና ዓይነት መብራህቲ ዝደብዘዘና ከይንኸውን፣ ናይ ብሓቂ ብርሃን ዝበረሃልና ሰባት እንተ ደኣ ሃልና፣ ኣብ ብርሃን ድማ እንተ ደኣ ሃሊና ማለት እዩ። ኩሉ ግዜ እቲ ኣብ ጸልማት ዘሎ ሲ ክሳዕ ክንደይ ኣብ ከቢድ ጸልማትን መዋጥርን ከቢድን ህይወት ይሓልፍ ከም ዘሎ ስለ ትፈልጥ፣ ንስኻ ተጓዒዝካ ከይድካ ነቶም ኣብ ጸልማት ዘለዉ ናብ ብርሃን ንዑ ክትብሎም ትኽእል ኢኻ። ብርሃን እንተ ደኣ ዘይብልካ ግን፣ ወይ ከዓ ንብርሃንካ ዘይተስተማቕሮ፣ ሓይሊ ኣምላኽ ዘይርድኣካ፣ ወይ ከዓ ንሓይሊ ኣምላኽ እንታይ እውን ዘይትፈልጦ እንተ ደኣ ኾንካ ግን፣ ብዛዕባ ዘለካ መሰል ወይ ከዓ ዘለካ መንነት ዘይትርዳእ እንተ ደኣ ኾንካ፣ ንኻልእ ክትጽዋዕ ኣይትኽእልን ኢኻ። ንባዕልኻ ኣብዚ ምህላውካሲ ምልክት ሕቶ እዩ ንዓኻ። ኣብዚ ኮፍ ኢልካ ከለኻ ብዙሕ ነገር ዝሓልፈካ ዘሎ ኮይኑ ይስምዓካ። ኣብዚ ኮፍ ኢልካ ከለኻ መኽሰብ ናይ ህይወት ኩሉ ነገርሲ ሓደ መዓልቲ ከም ድራማ፣ ከም ተዋስኦ፣ ገንዘብ ይኹን ዘሎ ነገር ኩሉ ሓዲግካዮ ከም ትኸይድ ዘረስዕ ዓይነት ህይወት ኢኻ ተሕልፍ ምስ ቃል ኣምላኽ እንድሕር ደኣ ተፋናቲትካ ማለት እዩ። ንቃል ኣምላኽ ክንፈልጦ ከለና ግን ሓይሊ ኣምላኽ ይርድኣና። ኣምላኽ ድማ ወገን ናይ ዝኾነ ይኹን ሰብ ኣይኮነን። ወገን ናይ ሙሴ እውን ኣይነበረን፣ ወገን ናይ ክሶ እውን ኣይነበረን። ወገን ናይቶም ንቃሉ ኣጽኒዖም ዝሓዝዎ ሰባት እዮም እዩ ነይሩ። እግዚኣብሔር ከምኡ እዩ። ስለዚ ምስ ቃሉ ብዝተዛመድናዮ መጠን፣ ምስ ቃሉ ብዝተተሓዝናዮ መጠን እዩ ኩሉ ግዜ ሓይሊ ኣምላኽ ንዓና ድማ ኣጎልቢብና ሒዝና ዝኸይድ። እግዚኣብሔር ይባረኽ። ቤት እግዚኣብሔር ተፈራሒት እያ። ቤት እግዚኣብሔር እንታይ እያ? ተፈራሒት እያ። ናይ ሰበ ስልጣን ኣኼባ ወይ ከዓ ጉባኤ ዘለዋ ማሕበር ስለ ዝኾነት ተፈራሒት እያ። ዝኾነ ይኹን ሰብ መጺኡ ኣይደፍራን እዩ። ስለዚ ንቤት ኣምላኽ ተደፈሪት ዝገብርዋ ግን መን እዮም ተደኣልና? ብትኽክል ዘይከዱ ህይወት፣ ብትኽክል ዘይተማእዘነ ህይወት ዘለዎም ኣመንቲ ወይ ከዓ ኣገልገልቲ እንተ ደኣ በዚሖማ ግን ዝኾነ ይኹን ሰብ እዩ ዝመጽእ። ማለት ዝኾነ ይኹን ሓይሊ እዩ ክስዕራ ዝመጽእ። ግናኸ ጎይታ የሱስ ከምዚ ኢሉ፣ "ንማሕበረይ ኣብዛ ኸውሒ እዚኣ ክሃንጻ እየ፣ ደጌታት ሲኦል ከኣ ኣይሕይልዋን እዮም።" ኣበይ? ኣብታ የሱስ ወዲ ህያው ኣምላኽ። የሱስ ወዲ ህያው ኣምላኽ የናግፍ። ኣሜን ዶ? ስብሓት ንኣምላኽ ኹን፣ ክብሪ ንኣምላኽ ኹን። ካብ ጸልማ ዘውፅኣና ጎይታ እኮ ክነግረኩም፣ ካብ ጸልማ ዘውፅኣና ነቶም ኣብ ጸልማ ዘለዉ ምእንቲ ክንሓልየሎም እዩ እምበር ካልእ ኣይኮነን ማለት እዩ። እግዚኣብሔር ይባረኽ። ስለዚ ቃል ኣምላኽ እቲ ካብ ኣምላኽ እንቕበሎ መለኮታዊ ወይ ከዓ ልዑላዊ ካብቲ ኩሉ ዝኽእል ዝወሃበና ህያውን መስለጥን ዝኾነ መንነት ዘለዎ መልእኽቲ እዩ። ቃል ኣምላኽ ካብ ኣምላኽ እንቕበሎ ልዑላዊ ወይ ከዓ መለኮታዊ ሓይሊ ዘለዎ፣ ካብቲ ኩሉ ዝኽእል እንቕበሎ ህያውን መስለጥን ዝኾነ መንነት ዘለዎ መልእኽቲ እዩ። ስለዚ ድማ እዩ ዕብራውያን ምዕራፍ 4 ቁጽሪ 12 ክዛረብ ከሎ ቃል ኣምላኽ እንታይ እዩ? ህያውን መስለጥን እዩ። ንኽልቲኡ መስተጻምር እዩ፣ ንኽልቲኡ ኣሲርዎ ኣሎ። ህያው ጥራይ ኣይኮነ፣ ህያውን መስለጥን እዩ። ህያው እዩ፣ የስልጥ ድማ እዩ። ዘየስልጥ ኣይኮነን። ቃል ኣምላኽ ከምኡ እዩ። ቃል ኣምላኽ ርኢኹም ኣለኹም? ጸላኢ እቲ ዝዓበየ ዕላምኡ እንታይ እንተ ደኣልና፣ ቃል ኣምላኽ ክጭበጥ፣ ቃል ኣምላኽ ክእሰር፣ ቃል ኣምላኽ ክድረት፣ ቃል ኣምላኽ ከይዝርጋሕ እዩ ዝደሊ። ስለዚ ድማ እዩ ንኹሉ ሰብ ብምቾት እክብ ኣቢሉ ስነ ስርዓት ዘለካ ሰብ ጥራይ ኮንካ ተጠሚርካ ኮፍ ትብል። ስነ ስርዓት ጽቡቕ እዩ። ኣበየናይ? ስምዑኒ። እዚ ከምዚ ገይሩ ሰሪዕና ዘሎ ጎይታ ካበይ ከም ዘምጽኣና ንዘክር። ከምኡ ዝኣመሰሉ ብደገ ኣለዉ ክመጹ ዘለዎም። ቃል ኣምላኽ ክዝርግሑ ኣለዎም። ኣብዚ ዘሎ ሰራዊት ኣምላኽ ኮፍ ኢሉ ዘሎ እንታይ እዩ ዝገብር እንተ ደኣልና፣ በዛ ንእሽተይ ሓጻር ዝኾነት ግዜ ነቲ ኣብ ውሽጡ ዘሎ ቃል እንታይ ኮይኑ ይኸውን ማለት እዩ፣ ዝመጽእ ቃል የፍልሖ እሞ ልክዕ በዚ ድማ ተደሪኹ ምስ ሙቐትካ ከለኻ ኢኻ ትነግር። ስምዑኒ፣ ቃል ኣምላኽ ስምዑ። መልእኽቲ ክመጸካ ከሎ ንኣብነት መልእኽቲ ይመጸካ። መልእኽቲ ክመጸካ ከሎ ሽዑ ንሽዑ ነቲ መልእኽቲ ተቐቢልካ ክትከይድ ከለኻ ሓይሊ ኣለካ። በቲ ዘለካ ሓይሊ ኢኻ ትቕጽል። ስለዚ ናይ ምስማዕ ክእለት ኣለካ ማለት እዩ። ዓቕሚ ኣለካ። ዘፍርሓካ ነገር ዋላ ሓደ የለን። ምኽንያቱ እቲ ተቐቢልካዮ ዘለኻ ሓይሊ ወይ ከዓ ተቐቢልካዮ ዘለኻ ቃል ሓይሊ ስለ ዘለዎ ንኹሉ ዝስዕር እዩ። ርኢኹም ኣለኹም? ምስልሳል ጽቡቕ እዩ። ጸላኢ እቲ ዝዓበየ ነገር ዝገብሮ ክነግረኩም፣ ከይንኣምን እዩ፣ ዘይትኣምን ይገብረካ። ቃልና ኣስተባህሉ፣ ዕላልኩም ትትውዕልዎ መሓዙትኪ ኣስተባህሎ፣ ኣዕሩኽትኻ ኣስተባህለሎም። ኮፍ ምስ በልካ እንታይ ኢኻ ትገብር? ኣብቲ ምእካብሲ ኣብ ማሕበር ጥራይ ኣይኮነን። ኣብቲ ምእካብኩምሲ ኢልካ ንገለ እንታይ ኣለዎ? ቃል ኣለዎ። ንገለ እንታይ ኣለዎ? መዝሙር ኣለዎ። ንገለ እንታይ ኣለዎ? ቋንቋ ኣለዎ። ንገለኸ ምትርጓም ቋንቋ ኣለዎ። ንኹሉ ግን ኩሉ ንምንታይ ግበሮ? ንምህናጽ እስኪ በሉ። ንምህናጽ። ህንጻ ብሓንቲ እምኒ ዝቆመ ኣይኮነን። ህንጻ ብዙሓት ኣእማን ብሓንሳብ ተተሓሒዞም መላጋገቢ ብዘለዎ ዝጣመሩ ንሓንቲ ዕላማ ተሰሪሖም ገዛ ድዮም ክኾኑ፣ ኣጉዶ ድዮም ክኾኑ፣ እንታይ እዮም ክኾኑ፣ ነቲ ዝተዓለመ ዕላማ ዝላጋገቡ እዮም። ስለዚ ንሕና ድማ ክንላጋገብ ኮልና ቃል ኣምላኽ ዝማእከሉ፣ ቃል ኣምላኽ ዝመሰረቱ፣ ቃል ኣምላኽ ዝዕላምኡ ኣኼባ ክኸውን ከሎ ኩላትና እንዳሓየልና፣ ኣምላኽ ኣብ ማእከልና እንዳኸበረ፣ ናይ ጸላኢ ሓይሊ እንዳተሳዕረ፣ ኣጋንንታዊ ዝኾነ መስመራት ኩሉ ብትኽትኽ እንዳበለ ሰባት እንዳተናገፉ እዮም ዝኸዱ። ኣሜን ዶ? ቤት እግዚኣብሔር ቤት ምንጋፍ እያ። ስብሓት ንኣምላኽ ይኹን። ምንክርራው እዩ ዝኸውን። ነውሪ ይንካራሮ፣ ሓይሊ ጸልማት ይንካራሮ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እዚ ንሕና ነምልኾ ኣምላኽ ናይ ተኣምራት ኣምላኽ እዩ። ምስጢራት ዝገልጽ ኣምላኽ እዩ። ኣብ ገዛኻ ኾንካ ተዛሪብካ ምጻእ፣ መንፈስ ቅዱስ ምስ ተዛረብካ ኣበየናይ ቦታ ከም ዘለኻ ክትፈልጥ ኢኻ። እቲ ኣብ መገዲ ክትመጽእ ከለኹምሲ ኢሉ ጎይታ የሱስ፣ እንታይ ደኣልኩም ትበሃሃሉ ነርኩም? ስቕ። እታ ጽሕፍቲ እንታይ ትብል? ኣጽቀጡ። ኣጽቀጡ። እንታይ እዮም ዝበሃሉ ነይሮም? መን ይዓቢ? ከምኡ እንዳተዛረብካ እንተ ደኣ መጺኻ፣ ኢየሱስ ክርስቶስ ጎይታ እዩ። ስምዑኒ ኣሕዋተይ፣ ኣምላኽሲ ነዛ ማሕበር እዚኣስ ሓይሊ ዘለዋ፣ ዓቕሚ ዘለዋ፣ ንቕድሚት ትኸይድ፣ እትጥሕስ፣ ትርጉም ዘለዋ። ስምዑኒ፣ ክንድቲ ብዝሕና መጠን ብዙሓት ሰባት ክመጹ እዮም። ኣሜን ዶ? ክመጹ እዮም። ዝጽውዖም ሓይሊ ኣምላኽ እዩ። ኣምላኽ ይጽውዖም። ኣሜን ዶ? ብፋጻ ይጽውዖም እግዚኣብሔር። ካብ ዘለዎ፣ ዝደኸምዎ፣ ዝተሓለልዎ፣ ዝወደቕዎ፣ ዝተጋገይዎ ይእክቦም። እግዚኣብሔር ይመስገን። ሃሌሉያ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። በዚ እንዳኣተና በዚ ዝወፁ ሰባት ኣይኮንና ንደሊ። ንሕና ኣቲና ኣለና፣ ካልኦት ዝኣትዉ ክመፁ እዮም። ሃሌሉያ። ኢየሱስ ክርስቶስ ጎይታ እዩ። ቃል ኣምላኽ ጥራይ ዝዘርጋሕ፣ ዘረባና ጥራይ ምስ ቃል ኣምላኽ ዝተተሓሓዘ ይኹን። እግዚኣብሔር ንሓይሉ ኣብ ቃሉ እዩ ዘምጽኦ። ክብሪ ንኣምላኽ ይኹን። ንቃሉ ክንዛረብ ከለና፣ that's why እዩ ጎይታ የሱስ ክርስቶስ ነቶም ዝኣመኑ ዝስዕብ ተኣምራት ክስዕቦም ኢሉ። ኣብ ማርቆስ ምዕራፍ 16 ካብ ቁጽሪ 15፣ "ኪዱ ንብዘሎ ፍጥረት ወንጌል ስበኹ፣ ዝኣመነን ዝተጠምቀን ክድሕን እዩ፣ ዘይኣመነ ግና ክኹነን እዩ። እቶም ዝኣመኑ ዝስዕብ ተኣምራት ክስዕቦም እዩ" ኢሉ ተዛሪቡ። ቁጽሪ 20 ግን፣ ንሳቶም ከኣ ወጺኦም ኣብ ኩሉ ሰበኹ። እንታይ ገይሮም? ሰበኹ። እንታይ እዮም ዝሰብኩ ዘለዉ? ስምዑኒ። እሳቶም ዝሰበኽዎ ቃል ኣምላኽ ሰቢኾም ተባሂሉ ተጻሒፍልና። ንሶም ብምርሒት ናይ መንፈስ ቅዱስ፣ መንፈስ ቅዱስ ብዝመርሖም እዮም ተዛሪቦም፣ ኣድሚዖም። ንሕናኸ መንፈስ ቅዱስ ኣለና፣ ቃል ኣምላኽ ኣለና፣ ኩሉ ኣሎ። ወዲ ቅዱስ ኣሎ፣ መንፈስ ቅዱስ ኣሎ፣ መጽሓፍ ቅዱስ ኣሎ። ናበይ ገጽና ኢና? ሕጂ ስምዑኒ። እዚ ኩሉ ሒዝና ከለና ተጠሚርና ስቕ እንተ ደኣ ኢልና፣ ብዙሓት ሰባት ቤተ ክርስቲያን ቤት ትምህርቲ ዲስፕሊን ይመስሎም እዩ። ቤት ትምህርቲ ዲስፕሊን ኣይኮነትን፣ ቤት ትምህርቲ ህይወት እያ። ንዲስፕሊን ንኽንከውን ወይ ከዓ ስነ ስርዓት ዘለዎም ሰባት ክንከውን ዝገበረና እቲ ህይወት እዩ እምበር ካልእ ኣይኮነን። ብዙሓት ሰባት ስለዚ እዮም ድማ ቤት ትምህርቲ ዲስፕሊን ጥራይ ስለ ዝመስሎም ንደቆም ኣብፂሖሞም እሶም ደገ ይፀንሑ። ምኽንያቱ ኣብዚ ስነ ስርዓት ክመሃር ተበላፂ እቶ እምበር ምስ ደቅኻ። ዋ፣ ኢየሱስ ክርስቶስ ጎይታ እዩ። ግን ይገርመኩም፣ ህይወትና ናይ ብሓቂ ንኽመዓራረ ዝገብሮ ግን ሓይሊ ናይ ቃል ኣምላኽ እዩ። ስለዚ ወፂኦም ኣብ ኩሉ ሰበኹ። ጎይታኸ ምስ መን? ምሳታቶም ይገብር። እስኪ ይገብር በሉ። ምሳታቶም እንታይ ይገብር? ጎይታ የሱስ እንታይ ኣሎ? ኣቦ ይገብር፣ ኣነ ድማ እገብር ኣለኹ። ቤተ ክርስቲያን ትገብር እያ ማለት ትሰብኽ እያ። ዓቕሚ ኣለዋ፣ ሓይሊ ኣለዋ፣ ጸጋ ኣለዋ። ጸጋና ተወሃሂድና ኩላትና ከምቲ ሽምና ነንበይና፣ መልክዕና ነንበይና ዝኾነ ጸጋና እውን ነንበይኑ እዩ። ኦቨርላፕ ዝገብር ጸጋ ዋላ ሓደ የለን። ናይ ኩላትና ነንበይኑ እዩ። ስለዚ በብፍልልያትና እንታይ ንኸውን? ንቋረን፣ ንተሓዝ፣ ንጣመር፣ ንቕድሚት ንኸይድ፣ ጸላኢ ሓይሊ ይበርስ፣ ቤት ኣምላኽ እንዳተሃነጸትን እንዳተበርሐትን ትኸይድ። ኢየሱስ ክርስቶስ ጎይታ እዩ። ስለዚ ሓይሊ ናይ ቃል ኣምላኽ ዝረኣይ ብመንጽር እቲ ንሰብኮ እዩ። እንተ ደኣ ዘይተዛሪብካዮ ብኸመይ ጌርካ ትፈልጦ? ቃል ኣምላኽ ህያውን መስለጥን እዩ። ካብ ክልተ ዝኣፉ ሰይፊ ድማ ዝበልሕ እዩ። ኣብ ኩሉ ድማ ዝበርድ እዩ። ኣብ ምንታይ? ህያውን መስለጥን እዩ። ካብ ክልተ ዝኣፉ ሰይፊ ድማ ዝበልሕ እዩ። ነፍስን መንፈስን ሽዑኸ መፈላለይ ኣካላትና እንጉዕ እንታይ? ስጋ። ኣብ ምሕላንን ሓሳብ ልብን ድማ እንታይ ዝገብር እዩ? ዝበርድ እዩ። ቃል ኣምላኽ ረእይዎ እሞ ቃል ክትዛረብ ከለኻ እኮ እዩ ነቲ ሰብ እንታይ ይገብሮ መሰልኩም? ይበርዶ። ብሓጢኣትካ ክትመውት ኢኻ ይብሎ። ዓስቢ ሓጢኣት ሞት እዩ ይብሎ። ውበት ጸጋ ኣምላኽ ግን ብክርስቶስ የሱስ እንታይ እዩ? ጎይታና ናይ ዘለዓለም ህይወት እዩ። ስለዚ እቲ ቃል እንታይ እዩ ዝገብሮ? ቃል ኣምላኽ ምስ መጸ ይበርደካ እዩ። ብሓጢኣትካ ክትመውት ኢኻ ብለካ። ግን ከይትመውት እንታይ ይገብረካ? ናበይ ይሰደካ? ናብ ሪፈራል ሆስፒታል ደም የሱስ ይሰደካ። ኣብቲ ተሓጸብ እንተዘይኮይኑ ግን ትመውት ኢኻ ብሓጢኣትካ ብለካ። ክብሪ ንኣምላኽ ይኹን። እቲ ዝፈሰሰ ደም ድማ እኹልን ልዕሊ እኹልን እዩ። ኣሜን ዶ? ስብሓት ንኣምላኽ ይኹን። የሕዋተየ፣ ኣብ ቤት ኣምላኽ ዘለና ሰባት ናይ ብሓቂ ምስ መጽሓፍ ቅዱስና ንፋለጥ ዶ? ንፋለጥ ዶ? ደሃይ ኣለና ዶ? ደሃይ መጽሓፍ ቅዱስካስ ኣለካ ዶ? ምስ ቃል ኣምላኽ ዘለካ ሪኢኹም ኣለኹም? መንነት ኣምላኽ፣ ሓይሊ ኣምላኽ፣ ፍልጠት ኣምላኽ፣ ጸጋ ኣምላኽ፣ ፍቕሪ ኣምላኽ ዘረድኣካ ቃል ኣምላኽ እዩ። በቃ ነዚ ብዝቐረብናዮ መጠን፣ ብዝተተሓዝናዮ መጠን ኢና ንፈልጦ። እግዚኣብሔር ይባረኽ። ኣሜን ዶ? ኣታ ኣሜን ዶ? ክብሪ ንኣምላኽ ይኹን። ኣሜን ዶ? ሪኢኹም ኣለኹም? ኣነ ደኣ እሞ፣ ኣነ ደኣ ኣበይ፣ እንታይ እሞ ከመይ ገይር ኣየንብብን እየ ትብል እንተ ደኣ ኾንካ፣ ዝስማዕ ኣሎ፣ ብእዝንኻ ስማዕ። መምኽንያት ኣሎ ተሪፉ እዩ፣ ባይ ዘ ወይ። ኩሉ ኣሎ። ጥራይ ንቃል ኣምላኽ ክነግረኩም ኣሎ። ሸውሃቱ ዝተዓጸወ፣ ሸውሃቱ ዝተዓጸወ፣ ዕልል ክትብሎ ካካ ዘብል ጆክ ነግረካ። ቃል ኣምላኽ ከ ጀርባ ዓባ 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 በቃ። ስለምንታይ እስኪ? ምኽንያቱ ጸላኢ ስለ ዝፈልጥ፣ ሰይጣን ስለ ዝፈልጥ፣ ቃሉ እንተ ደኣ ፈሊጥካ ውዲታቱ ከም ትፈልጦ ስለ ዝፈልጥ እንታይ ይገብረካ? ካብ ቃሉ የዝብለካ፣ ካብ ቃሉ ወጻኢ፣ ኣብ ስምዒታትካ ጥራይ፣ ኣብ ናትካ ጥራይ ክትነብር ይገብረካ ማለት እዩ። ዘረባና ስለምንታይ ድዩ? ወይ ከዓ እንድሕር ደኣ ዘይነንብብ እንተ ደኣ ኮይና እንታይ ንገብር? ኣብ ሓደ ኢና ጠጠው ንብል። ስለዚ ክንቅይር ኣለና። ኣሜን ዶ? ዘይትኻ ቀይር እስኪ በሉ በጃኻትኩም። መን ኣሎ መኪንኡ ምስ ገዛ ኦይል ቼንጅ ከይገበረ ክሳብ ሕጂ ስቕ ኢሉ ዝዝውራ ዘሎ? እንተዘይኮይኑ ከምኡ ትገብር እንተ ደኣ ኣብ ማእከል ፍሪወይ ጠጠው ክትብለካ እያ። ኣብ ዘይተጸበኻዮ ግዜ ማለት እዩ። ምስ ቃል ኣምላኽ ዘይምትሓዝ ማለት ጸላኢ ኣበየናይ ሸነኽ፣ ኣበየናይ ኣንፈት፣ ኣበየናይ ህይወት፣ ኣበየናይ ሰዓት፣ ኣበየናይ ጉዳይ፣ በየናይ መልክዕ ኣብ መጻብቦ የእትወካ ኣይትፈልጦን ኢኻ። ግን ሓላዊኻ ኣይታኸስን እዩ ዝብል ቃል ኣምላኽ፣ ሓላዊኻ ኣይታኸስን እዩ ዝብል እኮ ኣብዚ እዩ ዘሎ። ሓቂ? መዝሙር ዳዊት ምዕራፍ 121 እንታይ ኢሉ? ኣዒንተይ ናብ ኣኽራን ኣልዕል ኣለኹ፣ ረድኤተይ ካበይ እዩ ዝመጸኒ? ረድኤተይሲ ካብ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ። ረዳኢ እዩ እግዚኣብሔር ይብል ኣሎ ማለት እኮ እዩ። ረዳኢ እዩ። ክረድኣካ እዩ፣ ክረድኣኒ እዩ፣ ክረድኣና እዩ። እግዚኣብሔር ይባረኽ። ሓገዝ ንዘድልዮ እኮ እዩ ረድኤት ዝወሃቦ። ወይ በተኽ ወይ ከዓ ዓቕምኻ ኣፎርድ ዘይትገብሮ እንተ ደኣ ኮንካ። ሪኢኹም ኣለኹም? ወላ ሓንቲ ዘይብሉ ማለት እዩ። በተኽ ማለት እንታይ ማለት እዩ? ወላ ሓደ ዘይብሉ። በተኽ ናይ ቃል ኣምላኽ ካብ ምዃን ኣምላኽ ይሓልወና። ኣሜን በሉ። ቃል ኣምላኽ ዘይብሉ ህይወት፣ ነጻ ዝኾነ ህይወት። ሰባት ካብ ማእሰርቲ ናይ ኣጋንንቲ ወፁ። ሓቀይ? ምስ ወፁ፣ ምስ ተፈትሑ፣ ቀልጢፎም መንፈስ ቅዱስ ክምልኡ ዘለዎም ንምንታይ ተላልና? እቲ ሓደ መንፈስ ምስ ወፀ፣ እቲ ካልእ መንፈስ ክኣቱ ኣለዎ። ምስ ቃል ኣምላኽ ግዜ ብዘሕልፍዎ መጠን ኮፍ ኢሉ ዝተማህረ ሰብ እዩ ደው ኢሉ ክምህር ዝኽእል። ኮፍ ኢልካ እንተ ደኣ ተማሂርካ፣ ኮፍ ኢልካ እንተ ደኣ ንጸሎት ብጸሎት ተምሃሮ። ንጸሎት ልዕሊ ኩሉ ብምንታይ ትምሃሮ ትላ? ንጸሎት ብጸሎት ትምሃሮ። ንጸሎት ኣብ ጸሎት ኮንካ ኢኻ ጸሎት ትምሃር። ጸሎት ክትጽሊ ከም ዘለካ ዝነገርካ ቃል እግዚኣብሔር እዩ። ስለዚ ቃል ኣምላኽ፣ ሓይሊ ናይ ቃል ኣምላኽ ሓደ ካብቲ ስርሑ እንታይ እዩ ተላልና? ህያው እዩ፣ መስለጢ ድማ እዩ። ኣብነት ከምጽእ ከሎ ኣብ ኢሳያስ ምዕራፍ 55 እንተ ደኣ ርኢና ካብ ቁጽሪ 6 ሒዙ ሲ፣ ቁጽሪ 10፣ ዝናብን ውርጭን ካብ ሰማይ ከም ዝወርድ እሞ ንምድሪ ከየስተዮ፣ ከም ዝበቁልን ከም ዘፍርን ከይገበሮ ኸዓ ናባይ ከም ዘይምለስ፣ እቲ ካብ ኣፈይ ዝወፅእ ቃለይ ከዓ ከምኡ ኸውን ኢልካ። ልክዕ እንታይ እዩ ዝገብሮ ዘሎ? ንኽልቲኡ የነጻጽሮ ኣሎ ማለት እዩ። ማዕረ ማዕረ ገይሩስ እዚ ከምዚ ከም ዝገብር፣ እቲ ካብ ኣፈይ ዝወፅእ ቃለይ ድማ ከምኡ ክገብር ይብል ኣሎ። ልክዕ ከምቲ ዝናብ ወሪዱ ከምዚ ዝገብር፣ እቲ ካብ ኣፈይ ዝወፅእ ወይ ከዓ ካባይ ዝለኣኽ ካብ ሰማይ ዝኾነ ካባይ ዝወፅእ ቃለይ ድማ ከምኡ ክገብር እዩ። ከየፍረኻ ኣይገድፈካን እዩ። ዘፍሪ በቑልካ ጥራይ ቆፅሊ ይኮንካን፣ ፍረ ዘለዎ ሰብ ትኸውን ኣታ ሓወይ። ዋ ኣምላኽ ኮታ ብፍረ ይምላእኹም። ኣታ ኣሜን ዶ? ክብሪ ንኣምላኽ ይኹን። ከምዚ ኣብዚ ማሕበር እዚ ብዙሓት ናይ ጽቡቕ ፋሚሊ ብዙሓት ከም ዘለኹም፣ ማለት ቆልዑ ብዙሓት እዮም ዝውለዱ ብዛ ዓዲ ሰሚዐ። ከምቲ መንፈሳዊ ፍረ ከዓ ከምኡ ይግበረልና። ኣሜን ዶ? ኣሜን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እዚ እውን ካብ ኣምላኽ እዩ። ኣሜን ዶ? እግዚኣብሔር ይባረኽ። ክብሪ ንኣምላኽ። ስለዚ ሓደ ካብቲ እንታይ እዩ እንተደኣልና፣ ቃል እግዚኣብሔር ክመጽእ ገለ ከሎ ርኢኹም ኣለኹም፣ ፍርሓትካ እንዳተቐንጠጠ ትብዓት እንዳመላእካ ኢኻ ትኸይድ። ኣሜን ዶ? ናይ እግዚኣብሔር ቃል እኮ ከምኡ እኮ እዩ ዝገብረካ። ጃጃዊ ሓንቲ ወላ ሓንቲ ዘይነበረካስ ቃል ኣምላኽ ምስ ረኣኻስ በቃ ጅግና ትቕየር፣ ኮምፕሊትሊ መንነትካ ይቕይሮ። ትማሊኻ ኣረሲዑስ ሓድሽ ሰብ ይገብረካ። ኣሜን ዶ? ስብሓት ንኣምላኽ ይኹን። የሕዋተይ፣ መድረኻትና ኮታ ናይ መንፈስ ቅዱስ ሓይሊ እዩ ዝነቦ። ኣሜን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ብጣዕሚ ትማሊ ደስ ዝብለኒ ነይሩ። ገለገለ ምስክርነታት ሰምዕ ነይረ ሲ፣ ካበይ ከም ዝመፀ ሰብ ኣይትፈልጥን ኢኻ። ኣብዚ ክንእከብ ገለ ኮልና ኩላትና ባድላ ገይረ ኣለኹ፣ ጽቡቕ ተኸዲንክን ኣለኽን፣ ጽቡቕ ተኸዲንኩም ኣለኹም። ከመይ ከም ዝኾነ ውሽጢ መንፈስ ቅዱስ ጥራይ እዩ ዝፈልጦ ንሰብ። ትፈልጡ ዶ? መንፈስ ቅዱስ ከ ኣይጋገን ድዩ? ብኣድራሽኡ ትኺሉ ከይዱ ፍውስ የብሎ። ኣሜን ዶ? እዚ ንሕና ነምልኾ ኣምላኽ ህያው ኣምላኽ እዩ። ዝርኢ ኣምላኽ፣ ሰምዕ ኣምላኽ፣ ዝገብር ኣምላኽ። እግዚኣብሔር ይባረኽ። ስለዚ ቃሉ ነንብቦ ክንብል ከለና ናይ ብሓቂ ከምኡ ዝገብር ኣምላኽ ከም ተምልኽሲ ኣብ ቃሉ ርኸቦ። እግዚኣብሔር ይባረኽ። ኣሜን ዶ? ስብሓት ንኣምላኽ። ስለዚ ንቃሉ ንፍለጦ ኣሕዋተይ። ሓደ ካብቲ ስርሑ ቃል ኣምላኽ ኣብ ህይወትና ክበዝሕ ከሎ እንታይ ንርኢ እንተ ዳልና፣ ቃል ኣምላኽ ዝተመገበ ሰብ ሕጉስን ፍሱን እዩ ዝኸውን። ኣሜን ዶ? ከመይ ክነግረኩም እየ ጽንዑ። እዚኣ ጽብቕቲ ቫይታሚን ክነግረኩም። ቃል ኣምላኽ ኣንብቡ፣ ብሓቂ ብለኩም ኣለኹ። ርኢኹም? ኣነሲ ጸሊም እየ ሓቀይ። እንታይ ናባይ እንታይ መልክዕ ትርእዩ ኢለ። ልዕሊ ኩሉ ደስ ዝብለኒ ቃሉ ኣምላኽ ግን ኣብ ህይወትካ ሕጉስ ክትከውን፣ ወጥርታት ስለ ዘየለ፣ ፈተናታት ስለ ዘየለ፣ ብድሆታት ስለ ዘየለ ኣይኮንካን ትሕጎስ። ብኹሉ ቃል እግዚኣብሔር ኣብ ቀዳማይ ተሰሎንቄ ምዕራፍ 5 ቁጽሪ 18 እንታይ ኢሉ? እዚ ብክርስቶስ የሱስ ምእንታኻትኩም ፍቓድ ኣምላኽ እሞ ብኹሉ ኣመስግኑ። ነገራት ውጥርጥር ኢሉ ከሎ፣ ተኣሳሲሩ ከሎስ ንስኻ እንታይ ኾ? ትሕጎስ፣ ደስ ዝብለካ። ስለዚ ድማ እዩ ኤርምያስ ምዕራፍ 15 ቁጽሪ 16፣ "ቃላትካ ምስ ረኸብክዎ በላዕክዎ፣ ብስምካ ተሰሚዐ እሞ ቃልካ ሓጎሰይን ፍስሃ ልበይን ኮነኒ" ንብለ። ኣሜን ዶ? ኢየሱስ ክርስቶስ ጎይታ እዩ። ርኢኹም? ቃላትካ ምስ ረኸብክዎ፣ ረኺበዮ፣ ኣይሓደግክዎን፣ ኣይነጠርክዎን፣ ሸለል ኣይበልክዎን፣ ኣይገደፍክዎን። ምስ ረኸብክዎ እንታይ ገበርክዎ? በላዕክዎ። በላዕክዎ፣ ኣንበብክዎ፣ ኣሰላሰልክዎ። በቃ ኣብ ኣእምሮይ ስቕ ኢለ ክሓስቦ ከለኹሲ ወጋሕ ትብል በቃ ብቃል ኣምላኽ። ክነግረኩም፣ ሎሚ ሰዓት 3:42 ተስቲኤ። ኣብዚኣ ምሲና ኢና ምሽ ከድና? ድቃስ ኣቢኒ፣ ስቕ ኢለ መጽሓፍ ቅዱሰይ ርኢ፣ በቃ ስቕ ኢለ በቃ ሕጉስ። ከንብቦ ከለኹ ደስ ብለኒ። ንዓይ ዝምህረኒ ጎይታ እዩ። መንነቱ እግዚኣብሔር ይባረኽ። ኣቱም ኣሕዋተይ፣ ፍቕሩ፣ ክንደይ ሰባት ብፍቕሪ ክንደይ ክሳይ ዝገበርኩም ሰባት ኣለኹም። ፍቕሪ ኣምላኽ ዘኽዘኹ ከብለኩም ምስ ቃል ኣምላኽ ተዛመዱ። ኣሜን ዶ? እግዚኣብሔር ይባረኽ። ፍቕሪ ኣምላኽ እኮ እዩ ንገሊኡ ጀርባዕ ባዕ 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 ዘብሎ። ፍቕሪ ኣምላኽ ምስ ኣተወካሲ ብፍቕሪ ዝበኪ ሰብ ርኢኹም ኣለኹም? ሓደ ሓውስ እንታይ ይብለኒ? "ኣንታ ኣነሲ ከመይ ኢልኩም ኢኹም ኣብቲ ቤት ኣምላኽ ክትበኽዩ ከለኹም እገርመኒ" ኢልና ሓደ ግዜ። ሓደ ዓርከይ እዩ። ስሙ ንድሕነቱ ዓቂበሉ ኣለኹ። ሕጂ በቃ ኣብ ቸርች በቃ ዝኾነ ዋላ ህልውንኡ በቃ ደስ ይብለካ። ሓደ ሓደ ግዜ ኣእዳውካ ጥራይ ዘርጊሕካ ስቕ ኢሉ ዝወርድ ንብዓት ምሻሉ ሓሲብካዮ ዘይኮነስ ብፍቕሪ ኣምላኽ ተመሲጥካ። እዚ ሓው ከምኡ ኣይኮነን። ሓደ መዓልቲ ዝፈትዋ ዝነበረት ሓፍቲ ሓቲትዋ ኣብያቶ። ምስ ኣበየቶ ዝበኸየ ብኽያት ለከ ኩሉ መንበብከዩ ኣለዎ። ርኢኹም ደለኹም? እዚ ኩሉ ዘብክዮ ዘሎ በቲ ሓደ ደኣ ኮይኑ እምበር ፍቕሪ እዩ። ፍቕሪ ኣምላኽ እዩ። ርኢኹም ኣለኹም? ናብ ኣምላኽ ሞር ክትጠብቕ፣ ክትጠብቆ፣ ክትደልዮ፣ ገጹ ድለዮ፣ ድለዮ፣ ድለዮ ዝብል ኣብ ውሽጥኻ ዘሎ መንፈስ ቅዱስ ከምኡ እኮ እዩ ዝምህረካ። ኣሜን ዶ? ኣቱም ኣሕዋተይ፣ ምስ ቃል ኣምላኽ ንዛመድ፣ ህይወትና ክቕየር፣ ሓጎስና ክቕየር፣ ፍቕርና መመሊሱ እንዳዓሞቐ፣ እንዳዓበየ፣ እንዳገፍሐ ክኸይድ፣ ምስ ቃል ኣምላኽ ዘለና ሕብረት ኣጸቢቑ ይዕበ። እግዚኣብሔር ይባረኽ። ብቃል ኣምላኽ ዝተዓጠቐት ማሕበር ፈጺሙ ዓጋቲ የብላን። በፍጹም ዓጋቲ የብላን። ኩሉ ግዜ እንዳጠሓሰት እያ ትኸይድ። ኣሜን ዶ? ስብሓት ንኣምላኽ ይኹን። ምኽንያቱ እግዚኣብሔር ቀቅድሚኡ ዝወፀ ወለዶሲ መን ይዓግቶ? ኣብ ኢሳያስ ምዕራፍ 45 እንታይ ኢልዎ መሰልኩም? ንቂሮስ፣ "ኣነ ቀቅድሜኻ ኸይደ" ኢልዎ። "ንድንኩር ሰጥ ከብሎ፣ ንማዕጾ ኣስራዚ ሓሸምሸም ከብሎ፣ ንመሸጎሪ ሓፂን ከዓ ክሰባብሮ እየ።" ካብ ምንታይ ዝተላዕለ? "ኣነ ቀቅድሜኻ ኸይደ እየ። ቀቅድሜኻ።" እዚ ኩሉ ፍሪወይ ንጎየሉ ዘለና ቅድሚ ዘን ንኣሽቱ መካይን ምኻደን ከበድቲ ማሽነሪታት እየን ሓሊፈንኦ። ስለዚ ኢና ንሕና ስቕ ኢልና ንኸይድ ዘለና። ጎይታ እንተ ደኣ ሓሊፍዎ መገድኻ ምድሙድ ክኸውን እዩ። ኣብ ንኽእሎ፣ ኣብ ዘይንኽእሎ፣ ኣብ ንፈልጦ፣ ኣብ ዘይንፈልጦ ኩሉ ግዜ ጎይታ ሕለፎ እንብሎ ብኸምኡ ኢና። እግዚኣብሔር ይባረኽ። ኣብኡ ዝተወከለ ሰብ ኩሉ ግዜ እንዳጠሓሰ፣ ኩሉ ግዜ ንቕድሚት እንዳኸደ እዩ ዝኸይድ። እግዚኣብሔር ይባረኽ። ምስ ቃሉ ዘለና ሕብረት እንተ ደኣ ዓብዩ፣ ህይወትና፣ ሕብረትና፣ ኣገልግሎትና፣ መንነትና፣ ኩሉ ነገራትና ክቕየር እዩ። እንዳተቐየረ፣ እንዳተቐየረ ዝኸይድ መንነት ኢና ዘለና። ኣሜን ዶ? እምነትና እንዳዓበየ እንዳወሰኸ መመሊስና እንዳዓሞቕና በቃ ብፍቕሪ ኣምላኽ ከም መመሊስና እንዳተቓጻጸልና ኢና ንኸይድ። ስምዑኒ፣ ኣገልግሎት ናይ ተመክሮ ውጽኢት ኣይኮነን፣ ናይ ጸጋ እዩ። በቃ ኢየሱስ ክርስቶስ ጎይታ እዩ። ስለዚ ብጸጋ ክብሪ ንኣምላኽ ይኹን። ሓደ ግዜ ሲ ኣብ ኢዮብ ምዕራፍ 32 ደሪእኹም ኣለኹም። ምዕራፍ 32 ብዛዕባ ኤሊሁ፣ ካብ ቁጽሪ 18 ክሳብ 22 ከምዚ ዝብል ቃል ኣሎ። ቃላት መሊእኒ እሞ እቲ ኣብ ውሽጠይ ዘሎ መንፈስ ይድርኸኒ ኣሎ። እንታይ መሊእኒ እዩ? ቃላት መሊእኒ እዩ። ነገር ዝመልኦ ሰብ እንታይ የውፅእ? ቋይቋ፣ ባእሲ፣ ጸርፊ፣ ዕግርግር ከምኡ እዩ ዘውፅእ። ምኽንያቱ መሊእዎ ዘሎ እሱ እዩ። በጨቕ ዘብሎ እቲ ዝመልኦ እዩ። መሊኡ ስለ ዘሎ ቃላት መሊእኒ እሞ ኢሉ። እቲ ኣብ ውሽጠይ ዘሎ መንፈስ እንታይ ገብረኒ ኣሎ? ይድርኸኒ ኣሎ። ሕጂ ረዩ እንታይ ኢና ካብዚ ንግንዘብ እንተ ደኣልና፣ ቃል ኣምላኽ ምስ መልኣካ ኣብ ውሽጥኻ ድርኺት ዘለዓዕልን ተዛረብ ስቕ ኣይትበል ዝብል ንውሽጥኻ ናይ ምጉጽጓጽ ባህሪ ኣለዎ። ንውሽጥኻ ናይ ምሕቋን ዓቕሚ ኣለዎ። ዝመላእካዮ ቃልሲ እንታይ ኢኻ ትገብር ዘለኻ? ስቕ ኣይትበል፣ ተዛረብ፣ ዓለም ትጠፍኣ ዘላ ዝብል መረዳእታ ውሽጥኻ ከም ዝኣቱ ዝገብር ዝመላእካዮ ቃል እዩ። ስለዚ ንኽትዛረብ ዝገብረካ ክትመልእ ኣለካ። እቲ ምልኣት ንዓኻ እዩ፣ እቲ ዝበስስ ዘንጀርብብ እዩ ንኻልኦት ዘጠልል። ዳዊት እንታይ ኢሉ ኣብ መዝሙር ዳዊት? ጽዋይ እንታይ ይገብር ኣሎ? ይጅርብብ ኣሎ። ኦቨርፍሎው ይገብር ኣሎ። መሊእሲ ሓለፋ እቲ ምልኣት መሊሱ ይፈስስ ኣሎ። ስለዚ ንዓኻ ኾንካ ነቶም ኣብ ካልእ ዘለዉ ድማ ዘጠልል ህይወት ክህልወካ ክትመልእ ኣለካ። ኢየሱስ ክርስቶስ ጎይታ እዩ። ስለዚ ምልኣት የድልየና እዩ ማለት እዩ። ምልኣት ናይ ቃል ኣምላኽ። ስለዚ ቃላት መሊእኒ እሞ እቲ ኣብ ውሽጠይ ዘሎ መንፈስ እንታይ ይገብረኒ ኣሎ? ይድርኸኒ ኣሎ። እንታይ ክትብል ይድርኸካ ኣሎ? ሕራይ፣ እንሆ ውሽጠይ ከም ሕቱም ወይኒ፣ ብጉዕሽ ወይኒ ክቕደድ ከም ዝቐረበ ሓርቢ ኢሉ። እንሆ ውሽጠይ፣ ርኢኹም ኣለኹም? ብሓርቢ ምጽእዎ። ከምዚ ሓደ ግዜ ከምኡ ኢለ ኣለኹ። ንዓና ወይኒ ካብ ምባል ስዋ ምባል ይቐልል። ሓቂ ዶ? ብስዋ ይርዳእና። ጽቡቕ። ስዋ ብፍላይ በዚ ዝምህረሉ ዝነበርኩ ዓዲ ዃላ ዝበሃል፣ ዓዲ ዃላ ወይ ማይ መነ ሕትሞ፣ ዓዲ ዃላ ሕትሞ ማይ መነ ዝበሃል ኣሎ። ኣብኡ መሊእኻዮ ናብ ኣስመራ ክኸዱ እንተ ደኣ ኮይኖም ኣብቲ ብራኳ መሊኦሞ ክሳዕ ዝኸይድ በቃ እንታይ ዝኸውን ይንፋሕ፣ እቲ ሒዝዎ ዘሎ ጎማ ማለት እዩ። ይንፋሕ፣ ይንፋሕ፣ እቲ ጀሪካን ኣውፃእ፣ እንታይ ዝብል ዘሎ እቲ ውሽጢ ዘሎ? ኣውፃኣኒ፣ ኣውፃኣኒ፣ ኣውፃኣኒ ዝብል ዘሎ። ሕጂ ብገለ ኣጋጣሚ ከም ገለ ኢሉ ጨዳድ እንተ ደኣ ረኺቡ ተጸያይቑ ማለት እዩ ነገራት። ብልክዕ ኣብታ ትግባእ ሰዓት እንተ ደኣ ተኸፊታ ኸ ነቶም ገዚኦማ ዝመፁ ብድሕሪ ባዕልኹም ምን ኣሎ። ስለዚ ረዩ እቲ ኣብ ውሽጥና ዝመልአ ቃል ኣብቲ ልክዕ ቦትኡ ምስ መፀ፣ ኣብቲ ልክዕ ቦትኡ ስኢልካ ከምዚ ምሻ ኣሎ፣ እዚ ከምዚ ብዘይ ኣገባብ ስኢልካ ኦርደር ብዘይብሉ ዓይነት ዝድረብ ኣይኮንኩ ዝዛረብ ዘለኹ። ብትኽክል ግን ኣብቲ ዝግባእ ሰዓት ዝግባእ ቃል ክትዛረብ ከለኹ ከለኻ ነቲ ትዛረቦ ዘለኻ ቃልን መንፈስን ጸላኢ ናይ ምቋም ዓቕሚ የብሉን። ምኽንያቱ ውሽጥኻ ይሕቆን እዩ ዘሎ። ወይ ሓንቲ መዓልቲ እኳ መስኪርለይ ዘይፈልጥ እንተበለካ እቲ ጎረቤትካ እንታይ ይበሃል? ወይ፣ ወይ። ኣንታ ከምዚ እዩ? ከምዚ እንተ ኾንካ ደኣኒ እዚ ብስራት ስምዑኒ። ወንጌል እኮ ወንጀል ኣይኮነን። ወንጌል ንወንጀለኛ ቀይሩ፣ ንወንጀለኛ ሲ ካብ ወንጀሉ ቀይሩ ሰብ ዝገብር እኳ እዩ ወንጌል። ብስራት እኳ እዩ። ስብሓት ንኣምላኽ እውን። ወንጌል ምስ ኣተዎ ሲ ትርጉም ወንጀል እንታይ ምዃኑ ይርድኦ። ምኽንያቱ ኣብቲ ኣብ ጸልማት እዩ ዘሎ። እዚ ብርሃን እዚ ምስ መጸ ግና ቅድድድ ኣቢሉ ነቲ ኣብ ጥዑይ ዝኾነ ህይወት የእትዎ ማለት እዩ። እግዚኣብሔር ይባረኽ። ስለዚ ኣብዚ እንታይ ይብል ኣሎ ማለት እዩ? ክዛረብ እሞ ከስተንፍስ፣ ከናፈረይ ከፊተስ ክመልስ እየ በልኩ። ሕጂ እንተ ደኣ ክንዛረብ ኮይንና ክህልወና ኣሎ፣ ዝዝረብ ክህልወና ኣሎ፣ ዝመዓድ ክህልወና ኣሎ፣ ዝጽለ ክህልወና ኣሎ። እንተ ደኣ መሊእና ዝመዓድ ኣለና፣ ዝጽለ ኣለና፣ ዝግናሕ ኣለና፣ ዝምስከር ኣለና፣ ዝመሃር ኣለና። ዘይመልአ ግን ወላ ሓንቲ የብሉን። ስለምንታይ እዩ ፍሬና ዘይዓቢ እንተ ደኣ ኣለና ኣይንመልእን? እንተ ደኣ ዘይመሊእኻ እንታይ ትገብር? ስለዚ ድማ እዩ ምስ ቃል ኣምላኽ ዘለና ፍቕሪ ኣጸቢቑ ክዓቢ ዘለዎ። ኣሜን ዶ? ኣታ ኣሜን ዶ? ኣብ ምዕራፍ 4 ግብረ ሃዋርያት ሲ ካብ ቁጽሪ 23 ኣትሒዝኩም እንተ ደኣ ሪኢኹም ኣፈራሪሖሞም። ብዚ ስም እዚ ከይትዛረቡ እንዳበሉ የፈራርሕዎም ነይሮም። ሓቂ ሓደ ጸሎት ጸልዮም ሽዑ ጎይታ ናብ ምፍርርሖም ረአዩ። ብስም እቲ ቅዱስ ወድኻ የሱስ ክርስቶስ ምሕዋይ ሕሙማትን ትእምርትን ተኣምራትን ክኸውን ከኣ ኢድካ ዘርግሕ። ካብ ቁጽሪ 30 ኣትሒዝኩም እንተ ደኣ ኸይድኩም ንባሮትካ ኸኣ ኢሎም ሽዑ፣ ብኹሉ ትብዓት ቃልካ ክዛረቡ ሃቦም። ብትብዓት ቃል ኣምላኽ ክዝረብ ማለት እዩ። ብዘይ ምፍራሕ፣ ክምህ ብዘይ ምባል ክዝረብ እንተ ደኣ ኮይኑ ሃቦም፣ ዝወሃብ ሃቦም። ኣብዚ ከ እንታይ ተገይርና ኣለና? ተዋሂብና ኣለና። እስኪ ተዋሂበ እየ በሉ። ተዋሂበ እየ በሉ እስኪ። ተዋሂብና ኣይተዋሃብናን? ኣብ ኢድና ኣሎ ዶ የለን? ኣብ ኢድና ኣሎ። ኣብ ዝኾነ ይኹን ኣሎ። ስለዚ ነቲ ቃል ግን ክሳዕ ክንደይ ዓቢ ትርጉም ንህቦ? ስምዑኒ ኣሕዋተይ፣ ፍቱን መድሃኒት ለውጢ ናይ ህይወት ቃል ኣምላኽ እዩ። ናይ ብሓቂ ንህይወትካ ዝቕይር፣ ማእዘንካ ዝቕይር፣ በቃ ጨናኻ ዝቕይር፣ ዘረባኻ ዝቕይር፣ ከም ቃል ኣምላኽ ዝኣመሰለ ፍቱን መድሃኒት የለን። ስለዚ ሽዑ ምስ ጸለዩ እታ ዝነበርዋ ቤት ተናወጸት ኢሎም። ኩላቶም ከዓ መንፈስ ቅዱስ መልኦም። ቃል ኣምላኽ ከዓ ኢሉ ብትብዓት እስኪ በሉ፣ ብትብዓት ተዛረቡ። ሽዑ ብትብዓት ክዛረቡ። እዚ ትማሊ ፈራሕ ዝነበረ ጴጥሮስ፣ ኣብ ቅድሚ እታ ገረድ ዝኸሓደ ጴጥሮስ፣ ቃል ኣምላኽ ክዛረብ ከሎ፣ ሓንሳብ ክተራትሮ ከሎ፣ ነቲ ንስኻትኩም ሰቐልኩሞ ኣምላኽ ኣተሲእዎ እዩ ኢሉ ክዛረብ እንከሎ፣ እንዳተዛረበ ከሎ እዮም ኣስታት 3000 ነፍሳት ዝኾና ናብታ ማሕበር እንታይ ኮይነን? ተወሲኸን። ቃል ኣምላኽ ክዝረብ ከሎ ነፍሳት ይመጻ እየን። ስምዑኒ፣ ቃል ኣምላኽ ክዝረብ ከሎ፣ ንቃል ኣምላኽ ዘለና ጽምኣት፣ ንቃል ኣምላኽ ዘለና ድሌት፣ ንቃል ኣምላኽ ዘለና ሸውሃት፣ ንቃል ኣምላኽ ዘለና ሃረርታ ኣጸቢቑ ክውስኽን ክዓብን ይግብኦ እዩ። መጀመርታ ንርእስኻ፣ ንህይወትካ ዝቕይር ንሱ ስለ ዝኾነ፣ ሓቀኛ ዝኾነ ሕብረት ክህልወካ፣ ሓቀኛ ዝኾነ መንፈሳዊ ሰብ ንኽትከውን፣ ሓቀኛ ዝኾነ ኣከያይዳ ንኽህልወካ ዝገብረካ ቃል እግዚኣብሔር እዩ። ሽዑ ንቃል ኣምላኽ ምስ ሓዝካ፣ ኣምላኽ ንቃሉ ከተጽንዖ ከለኻ እንታይ ይፈጥረልካ መሰልካ? ኣብ ውሽጥኻ እምነት ይፈጥር። እምነት ካብ ስምዒታት ዝመጽእ ኣይኮነን። እምነት ካብ ሓቀኛ ምርዳእ ናይ ቃል ኣምላኽ ኣብ ውሽጥኻ ዝፍጠር መለኮታዊ ዝኾነ ሓይሊ እዩ። እግዚኣብሔር ይኽእል እዩ ዝብል መረዳእታ ኣብ ውሽጥኻ ንኽኣቱ ዝገብር ቃል እግዚኣብሔር እዩ። ናይ ብሓቂ ስምዑኒ፣ ኣንተ በይ እንታይ ኢለኩም ኣለኹም? ንሕናሲ መጽሓፍ ቅዱስ፣ መንፈስ ቅዱስ፣ ወዲ ቅዱስ፣ ኩሎም ሰባት ኣለዉ፣ መንፈስ ቅዱስ ኣሎ፣ መጽሓፍ ቅዱስ ኣሎ። በዚ ኩሉ ተኸቢብና ከለና እንታይ ግን ስለ ዝኾንና ኢና? ሸውሃትና ዝተዓጽወ እንተ ደኣ ኮይኑ ወላ ሓንቲ ክትገብር ኣይትኽእልን ኢኻ። ስለዚ ኣምላኽ ኮታ ሸውሃትና ይኽፈቶ። ኣሜን ዶ? መንፈሳውነት ስምዑኒ፣ ሙሉእ ዘበን ናይ ህይወትካ ተማሂርካዮ ዘይትምረቐሉ ህይወት መንፈሳውነት እዩ። ግራጅዌሽን ኣብ ላዕሊ እዩ፣ ኣብ ጎይታ እዩ። ኣሜን ዶ? እቲ ብልጫ ኣብ ላዕሊ እዩ። ናእዳ እንዳደለኻ፣ ጭብጨባ እንዳደለኻ እትኸዶ ጉዕዞ ኣይኮነን። ተማሃራይ ክሳዕ ዝምረቕ ዝኾነ ሰብ ዘጣቕዓሉ የለን። ኣብቲ ልክዕ መወዳእታ ዝዓለሞ ዕላማ ምስ በጽሐ እዩ ዝጣቕዓሉ። መንፈሳውነት ድማ ንጓዓዞ ኣለና እምበር ኣይወዳእናዮን። ነዊሕ ጉዕዞ ኣለና። ስለዚ ኣብቲ ነዊሕ ጉዕዞ እንታይ ክንገብር ኣለና? ምስ ቃል እግዚኣብሔር ዝተዛመደ፣ ምስ ቃል ኣምላኽ ዝተተሓሓዘ ህይወት ሒዝና ክንከይድ ኮልና፣ ኣምላኽ ምስ ቃሉ ኮይኑ ኣብ ህይወትና ይዓዪ፣ ኣብ ማሕበር ይዓዪ፣ ነገራት ይኸውን፣ ሕሙማት ይመጹ፣ ይፍወሱ፣ ዝሓዘኑ መፁ ይፀናንዑ። ኣምላኽ ብመንፈሱ ዝግልገል ኣምላኽ እዩ። ቃል ኣምላኽ እንተ ደኣ ተዘሪቡ ክነግረኩም፣ ቃል ኣምላኽ እንተ ደኣ ተዘሪቡ እግዚኣብሔር ወገን ቃሉ እዩ። እዚ ናተይ ቃል እዩ ኢሉ ንዑ ክስምሮ ኢሉ እዩ ዝመፅእ። ንቃሉ ክፍፅም ኢሉ እዩ ዝመፅእ። ምኽንያቱ ንኤርምያስ እኮ እንታይ ኢልዎ? እንታይ ትርኢ ኣለኻ ኢልዎ። ጨንፈር ኦም ለውዚ ርኢ ኣለኹ። ንቃለይ ክተግሃሉን ከም ዝፍፀም ድማ ክገብሮን እየ እሞ ኢልዎ። ፅቡቕ ርኢኻ ኢሉ። ኣምላኽ ኮታ ፅቡቕ ርኢኻ ዝብል ህይወት ይሃበና። ኣሜን ዶ? ስብሓት ንኣምላኽ ይኹን። ፅቡቕ ርኢኻ። ፅቡቕ እንተ ደኣ ርኢና ኣምላኽ ልዕሊ ዝኾነ ይኹን ነገር ካብኡ ዝዓቢ ነገር የብሉን። ስለዚ ኣምላኽ ድማ ፅቡቕ ክንርኢ እዩ ዝደልየና። ስለዚ ሎማዓንቲ ሓደ ነገር ክነግረኩም፣ ሓደ ብስራት ከበስረኩም። ቃል ኣምላኽ ጥራይ ናብ ህይወትካ ኣቕርቦ፣ ህይወትካ ክቕየር እዩ፣ ነገራትካ ክቕየር እዩ፣ ሕቶኻ ክምለስ እዩ። ምኽንያቱ እቲ ሕቶና እኮ ኣብኡ እኮ እዩ ዘሎ፣ መልሱ ኣብኡ ኣሎ፣ ኣብቲ ቃል ኣሎ፣ ኣብቲ ቃል ኣሎ። ሪኢኹም ኣለኹም? ቅድምሲ መከራ እንተ ደኣ ዘየጋጢምካ ናብ ጎይታ ክንመፅእ ከለና ድሕሪ ፈተና እምበር ዶ ጥዑይ ኣለኹ እየ ኣነስ፣ እንታይ ደኣ ኣሎ ፈተና የለ፣ ኩሉ ሰብ እምበር ፈቲኒ ትብል። ሎሚ እንተ ዘይፈቲካ ኢኻ ጸልዩለይ ትብል። ንኩሉ ሰብ ከተሐጉስ ምድላይ፣ ንኩሉ ሰብ ከተሐጉስ ምድላይ ባርያ ክርስቶስ ካብ ምዃን ዝዓግት ሓደገኛ ዝኾነ እዚ ሓደገኛ ዝኾነ ከምዚ መፃወድያ እዩ። ስምዑኒ፣ ትኽክል ዝኾነ ዓይነት ኣካያይዳ ኺድ። ሓቀኛ ዝኾነ መንፈስ ኣምላኽ ዝምስክረሉ፣ ቃል ኣምላኽ ከዓ ዝምስክረሉ ዓይነት ኣካያይዳ ኺድ። ኣምላኽ ምሳኻ እዩ ዝዓይ። ኣሜን ዶ? እግዚኣብሔር ምሳኻ ካብ ምዃን ዝዓቢ ነገር ድማ ወላ ሓደ የለን። እስኪ ወላ ሓደ የለን እስኪ በሉ። ቃል ኣምላኽ በሉ። ህያውን መስለጥን እዩ። ካብ ክልተ ዝኣፉ ሰይፊ ድማ ዝበልሕ እዩ። ነፍስን መንፈስን፣ መፈላለይ ኣካላትን ኣንጉዕን ክሳዕ ዝፈላሊ ሰጥም፣ ኣብ ምሕላንን ሓሳብ ልብን ድማ ዝፈርድ እዩ። በቃ